ሰላም ፈትዋትን ክብራንን ኣብ መላእ ዓለም ትርከቡ ናይ ቻናለይ ቤተሰብ ከመይ ትኾኑ? ኩሉ ሰላም እግዚአብሔር ይመስገን። ብወገነይ ሰላም እየ። ንስኻትኩም እውን በብዘለኹምዎ ሰላምኩም በዝሕ ተረፍ ክብለለይ በዓልቲ ሙሉእ ተስፋ እየ። ደቂ ዓበይቲ ወይ ማዕረይ እምበኣርከስ ሎማዓንቲ ደሞ ድሕሪ ብዙሕ ግዜ ናፍቶም ዝፈትዎምን ዘኽብሮምን ብጣዕሚ ዝፈትዮም ብጣዕሚ ዝስስዐሎም ወለደይን ቤተሰብን ኣሕዋተይን ክርእየ ክኸይድ እንግዲህ ክብራት ኣሕዋተይ እዚ ገዲፍናኩም ንኸይድ ኢና። እዛ ፅብቕቲ ገዛይ ቅጭነይ ገዛይ ድማ ገዲፈያ ኸይድ ወይ ባይዘወይ ገዛይ ወላ ንእሽተይ ውፅእ እንተኢለ ብጣዕሚ እያ ትናፍቐኒ። ከመይ ድዮ ቆልዓ ደለን ህፃን ቆልዓ ገዲፍኩም ትኸዱ ቆልዓ ክበኸይድኒ ገደልኩም ናይ ኣዶነት ነገር ዝስምዐኩም ኣነ ለዚኣኸም ውላደ እየ ዝርያ ይብለኩም ክብራት እና ተሐለኩም ደልየ ኣብዚ እንግዲህ ንዓዲ እናኸድኩ እያ። ኣብ ዓዲ ደሞ ዓብዪ ዝኾነ ሰርፕራይዝ ዘለና እዩ። ቪድዮ ከለቀልኩም እየ ባይዘወይ ኣብ ፍደ ዘለኹም ብጣዕሚ ሓቦ ዘግብረኩም ነገር ብቻ ግን ከሰርሐልኩም እየ ንወይን ማለት እዩ። ናብዚ ገዛይ ዓፃፄ ገዛ ከዓፃፅ ከለኹም መኸመይ ደቂ ዓበይቲ ወይ ማዕረይ ዘየኸለን ነቃ 20 ግዜ ቼክ ዝገብር ገለ ሙሉእ ካንሸሎ ሰብ ዘይብሉ ገዲፍካ ትኸድ ከለኻ ግን ብጣዕሚ ከቢድ ማለት እዩና ኣብዚ ካንሸሎና ዓፃፂና እናኸድና ኢና። ግን ጥዑያት ጎረቤት ኣለዉ ገዛ የፅንሑና እዮም። ጥዑያት እዮም ገዛ ይማዕዱ እዮም በር ሰብ ዘይብሉ ገዛ ዋላ ተኻረይቲ እውን ሰይተኹለይና ተሓንቲ ክላስ ግን ከካሪ ኣየሐዚ ታይዲ ባች ከምዚ ጌርካ ሰሪሕካ ዲኻ ገዛ ክራይ ተካሪ ኢለ ኩሉ ውዲ እየ። ግን ኣነ ሓንቲ ክላስ እያ ክተኣኽለኒ ኣነ ሓንቲ መደቀሲትና ሓንቲ ክሽነ ዝኣኽለኒ ግን በቃ ሒዚ ኮፍ ኢሉ እኒሆ ከካሪ ሰይደለኹም በቃ ቀስ ናብልክ ባዕለይ ኣቑሑት ባዕለይ ክነብረለ እየ ደሊ ግን ክሓስቡ ከለኹ ሰብ እውን ጥዑም እዩና ሓንቲ ክላስ ዲኻ ካር ደቂ ዓበይቲ ወይ ማዕሪ ሰብ እውን ጥዑም ብሓደ ኣሂትስና ዝረዝረ ግን ያው ነጊዜ ግን በይኑ እኒሆ ከምዚ ገይረ በይኑ ገዲፈ የኸይደ ኣብዚ ከዓኒ መኪና ኣቲና ኢና ኣብ መኪና ኣቲና ዝቆልዓ ደሞ ትሪእዋ ኣለኹም ያ ኣብ መኪና ዝነበረት እያ እንታይ ኣትገብር ዘላ ፍጥጥ ናርአየትን እያ። ደቂ ዓበይቲ ወይ ማዕረይ ኣብ መንገዲ ቪድዮ ገለ እንድሕትቀርፁ ኮይንኩም እስቲ ኣዝያ ዓብዲ ድያ ገለ ጥዕና ከምዚ ብጥዕና ገይሮም ዝቆፅሩና ይመስለንን ቪድዮ መቅራፅ ገለ ዘይፈትፉ ማለት እዩና ኣብዚ መኪና ሒዘ ናበይ ዝኸድ ይመስለኩም? ንገንደፍታ ባይዘወይ ናፍጣ ብጣዕሚ እንዲቀኒሱ ናፍጣ እስካብ 7,900 እንድያ ነይራ ሕዚ ናብ 4,450 ወሪዳ ግን ትራንስፖርት ወይ ከፈተኽ ወይ ከነቕነቕ 300 ቅርሺ ነይራ ካብ ዓድዋ ንገንደፍታ ሕዚ እውን 300 ቅርሺ ማለት እዩ። ገርመኒ ኣነስ በቃ ሓንቲ ነገር እንድሕር ወሲኻ ብምክንያት ገይሮም ይውስኽዋ እሞ ሓንስ እንኳን ተቐኒስስ ምንም በቃ ክቐንሶ ይደልዩን ኣነስ ገረም ይብለኒ ማለት እና ባጃጅ ቀኒሰለን ባጃጅ ሕዚ ካብ ዓዲ ኣውን ናብ ዓድዋ 50 ቅርሺ ነይረን 30 ቅርሺ ኮይነን ንሕልፎ ግርምቢተን ባጃጅ ብዙሕ ስራሕ ዘይሰርሑ ቀኒሰን መኪና ግን ይቀነሰን 300 ቅርሺ መፂና 300 ቅርሺ ከይድና ንብለኩም ካብዚ ተሳፊረና ኸድኩ እያ ኣበይ ይወርድ ይመስለኩም? ገንደፍታ ማለት ገንደፍታ ደሞ ደቂ ኣሳይ የለኹም ደቂ ኣሳይ ገንደፍታን ኣሳይ ዓዲ ሓረግ መንገዲ ኣለይዋ ግን ትራንስፖርት ከቢርና ማለት እዩ። ደቂ ዓበይቲ ወይ ማዕረይ ካብኡ ኣብዚ ከዓኒ መንገዲ እናቀረፅናየ እዩ። እዚ ኣበይ ይመስለኩም? ግምትኩም ኣብ ኮሜንት ተፃሓፉ ነግረኩም እንደበይ ከም ዝኾነ ግን ድማ ቀዲምኩም ኣብ ኮሜንት ተፃሓፉለይ ማለት እዩ። ኣበይ ይመስለኩም? ገሚትኩም ኮሜንት ጽሒፍኩም ለትኾኑ ተስፋ ይገብር። እዛ ትሪእዋ ኣለኹም ዓባይ እምባ ረዓይ ይበሃል። እዚ ከባቢ ድማ ገንደፍታ ይበሃል ማለት እዩ። ናፍቲ ገጠራት ወገን ይቃሪፀ እኒሆ እዚ ደግሞ ከተማ ማለት እዩ። እዚኣት ከተማ እዩ። ቆንጆ ገዛውቲ ኣሎ ገንደፍታ ባዕሉ ክፅብቕ ቪላታት ኣሎ ክፅብቕ ፎቃት ኣሎ ይመስለኩም? ገንደፍታ ባዕሉ ነባር ትሕዝቶ ይብላ ነበር ረእይዋ ገንደፍታ እዚኣ ትመስል። እዚ መንገዲ እዚ ናበይ ይወስድ ተልኩምኒ ንመቐለ ንአዲስ ኣበባ ንሽሮን ጮን በቃ ናብ ኩሉ መንገዲ ዝወስድ ንፈረስማይ ኣዲስ ኣበባ ሕዚ ካብ ዓድዋ ተላዕልኩም ንአዲስ ኣበባ ትኸድ ኮይንኩም ብዚኣ መንገዲኹም ንሽረ ይቅርታ ንሽረንኩም ብዘይ ኮነት ንንትጮ ንዓዲግራት ገለ ብዙይ መንገዲ ይብለኩም ክብራት ኣሕዋተይና ኣብዚ ከዓኒ መንገዲ እናኸድና እዩ ገና እንግዲህ ከምዚ ኢልና ተሳፊርና ከይድና መጨረሻ ግን ናይ ዓዲ ሰርፕራይዝ ከርእየኩም እዩ ማለት እዩ። ብጣዕሚ ደስ ኢሉኒ ሂወተይ ዝተመንኸዎ ነገር ኣብ ሂወተይ ካብ ኩሉ ብላዕሊ ዝተምሃርክዎ ነገር እንታይ ድዩ
ደቂ ዓበይቲ ወይ ማዕረይ ታይሎ ሓደ ነገር ክንጅምር ወይ ሓደ ነገር ክንሰርሕ ተኮይና ዓቐበ በቃ ሱሉ ከምዚ ዓብይ ዓቐበ ተቃይ ትኽእልዎን ይትኽእልዎን ወይም ደግሞ ፅባሕ እንደደሓን ወይም ደግሞ ንዓመት እንደደሓን ገሌላ ንሳነፍ ማለት ኢና ምንም ይኹምን ዋላ ቅርሸ ይሃለኹም ዋላ ቅርሸ ይሃለኹም እንድሕር ደኣ ዝኾነ ነገር ሓሲብኩም እዚኣ ተዘይግበርኳ ተዘይሳኽዕዋ ተልኩምስ ብዝኾነ ኣጋጣሚ እያ ተውደልኩምና ብጣዕሚ ገሪም ነቃ ብጣዕሚ ደስ ሰርፕራይዝ ዘለኒ ሎማዓንቲ ብጣዕሚ ደስ ኢልኒ እና ክብራት ኣሕዋተይ ከምዚ ኢለ መንገዲ ወዲእና ካድኩ እንታይ ከሪአኩም ፈታሕ እዚ ኣዝመራ ዓድና ማለት እዩ እዚ ትሪእዎ ኣለኹም ቁሸት ዓሳይ ወረዳ ዓድዋ ጣብያ ወየንቲ ወይም ደግሞ ቁሸት ዓሳይ ኮይኑ ፍሉይ ቦታ እዚ ጫዕና ዓዱግ ይበሃል። ጫዕና ዓዱግ ይበሃል። እዚ ደቂ ዓሳይ እንግዲህ ቤኒኹም ገዛኹም እንዳመነመን ትሪኡ ኣለኹም ገዛኹም ዝሪአኹም ገዛ ይርአየልኩም ከቢል ተፃሓፉለይ እና ኣብዚ ትሪእዎ ኣለኹም ምሸላ እዩ ተዘሪኡ እኒሆ ቅድሚ ክንደይ ወርሒ ተዘሪተልኩምኒ ብመድሃኒ ዓለም ኣከባቢ መድሃኒ ዓለም ማይ ወቂዖም ነይሮም ፅባሕ መድሃኒ ዓለም ብ28 ኣከባቢ ዝተዘርአ እዩ እንግዲህ 2 ወርሒ ሓሊፉ እኒሆ ግን ደግሞ ብድሕሪኡ ስኢሎም ሓደ 2 መዓልቲ ድኾን ይኾኑ ካፋ ወቂዖም እምበር ማይ ዝበሃል የለና ዓድና ክብራት ኣሕዋተይ ቤዛኻትኩም ፀሎት ግበሩ ማይ በቃ ስኢሉስ ጥሪ እዩ ዝመስል ስኢሉስ በቃ ሓያል ሓጋ እዩ ዝመስል ማይ ዝበሃል የለ ደመና ይመፁ እዮም ንፋስ ኣሎ ብጣዕሚ ግን ማይ ዝበሃል የለን እና ቃቤት ወይ ማዕረ ካብ ካሊእ ካሊእ ንገብር ሲ ፀሎት ንገብር ምክንያቱም ንሕና ከመይ ድዩ ከም ውጭ ይኮና ናብዚ ዓዲ ብሕርሻ ብማይ ኢና ንናበረና ፀሎት ግበሩ ማይ ዝበሃል የለን ብኸባቢና እና ኣብዚ ከዓ ክብራት ኣሕዋተይ ጥቓ ገዛ ይበፂሐ ዝኩሉ መንገዲ ተጓዒዘ ክገንደፍታ ንኣሳይ ብእግረይ ንገንደፍታ ቅርሺ ከየውፅእ ማለት እዩ ናብዚ ጥቓ ገዛ በፂሐ እናቐረብኩ እያ እዚ እንዳ ጎረቤትና እዩ ገና ኣብቲ ንየአኒ ይኹና እዚ ገንደፍታ እዩ ዓዲመ ዘይትኸው ኮይነ እምበር እዚ ገንደፍታ እዩና ክብራት ኣሕዋተይ ዝረዝሮ ከምዚ ኢልና ተጓዒዝና ገዛ ኣቲና ስለዚ ኣብ ምስ ቤተሰብ ዝነበረ ንፃንሒ ቤተሰብ ዝነበረ ሰርፕራይዝ ደሞ ብካሊእ ቪድዮ ክሰርሐልኩም እየ ደቂ ዓበይቲ ወይ ማዕረይ እና እስካብ ሽዑ ደሞ ፀሎት ግበሩ ምንታይ ማይ ከወቐና ብእውነት ፀሎት ግበሩ ቤዛኻትኩም ማለት እዩ ረእይዎ ተው ዝኒሄ መሸላ ፀምሊ እዩ እኒሄ ረእይዎ እኒሄ ሓደ ብርትዕ ዝበለ ከም ምህላው ግን ደሞ መብዛሕትኡ ፀምሊ እዩ ብጣዕሚ ማይ ፀሚኡና ፀሎት ግበሩ ክለኩም ይፈቱ ደገ ዘለኹም ክብራት ኣሕዋተይ እግዚኣብሔር ኣምላክ ከም ስራሕና ከም ተግብርና ከም ሓጢኣትና ብዝሓተ የኺለና ብእውነት ብጣዕሚ ይከቢድና ሰነ ሕዚ ፍርቂ ክረምቲ ሰነ ሕዚ በቃ ተወዲኡ ፍርቂ ክረምቲ በል ወናስ በቃ ስኢሉ ሓጋ እዩ ዝመስል ዝኒሄ ሙቐት ነግረኩም ኣይክእልን ዝረዝሮ ፀሎት ግበሩ ንምባል ክብራት ኣሕዋተይ ቀፀላይ ደሞ ከምታ ዝበልኩኹም ዓባይ ሰርፕራይዝ ዘላ እያ ብልክዕ እውን ደሞ ተመሃረሉ ከም ሰርፕራይዝ ንሱ ቪድዮ እዚኣ ትመስል ነይራ ክብራት ኣሕዋተይ ላይክ ሸር ሰብስክራይብ ምግባር ድማ ኣይትርስዑ ብጣዕሚ ኢና ንፈትወኩም